ሰላም ሰላም ተኸታተልቲ ናይ ቻነል፣ ከመይ ኣለኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ትምኒተይ እዩ። ኣብ ዘለናዮ ድማ እግዚኣብሔር ሰላምን ቅሳነትን ክህበና እንዳተመነኹ፣ ንሎማዓንቲ ሓድሽ ቪድዮ ሒዘልኩም መፅየ ኣለኹ። ክሳብ ፍጻመ ምሳይ ክትጸንሑ ድማ ብኽብሪ ይዕድመኩም። ዘለኩም ሃናጺ ርእይቶን ሃናጺ ነቐፌታን ኣብ ታሕቲ ኮመንት ክትገድፉለይ ከኣ ይምሕጸነኩም ማለት እዩ። ናይ ሎማዓንቲ ቪድዮና ብዛዕባ ብዙሕ ሰባት ከም ተሓታኒ ብዛዕባ ሸጥ መዓንጣ ከምዚ ንኸብድና መእሰሪ ዝኸውን ዘይተምጽና ገሌልክን ብፕራይቨት ተሓታኒ ዝነበርክን ገለገለ ሰባት፣ ሎማዓንቲ ሒዘልክን መፅየ ኣለኹ። ክሳብ ፍጻመ ድማ ክትከታተላኒ፣ ገለ ካብቲ ኣነ ናተይ ተመክሮ ይጥቀም ነይረ እንዴ፣ እንታይ እንታይ ጥቕምታት ኣለዎ፣ እንታይ እንታይ ጽቡቕ ነገር ኣለዎ፣ ብዛዕባኡ ክንዘራረብ ኢና። ብፍላይ ንዝወለዳ ጥራይ ደይኮነ፣ ንዘይወለዳ እውን ንኹሉ ሰብ እንታይ እንታይ የጋጥሞ ወይ እንታይ እንታይ ጥቕምታት ኣለዎ። ሓደ ሓደ ግዜ ከብዲ ዝወለደት ጥራይ ኣይኮነትን ከብዲ ዝህልዋ ወይ ዝሓረሰት ገለ ከምኡ ኢና ንሓስቦ፣ ወይ ናይ ሕቖ ጸገም ዝሕመና ሕቖና ብፍላይ ማለት እዩ። ኣነ ካብ ናተይ ተመክሮ ክዛረብ እንድሕር ኮይነ፣ ቀደም ብንእሽተይ እንከለኹ፣ ከምዚ ናይ ኦሞረድዮ ጸገም፣ ይቕሬታ፣ ከምዚ ናይ ኦሞረድዮ ጸገም ነይርኒ። ሕጂ ሕቖይ ብጣዕሚ ይሕመኒ ነይሩ ማለት እዩ። ደሓር ኣብ ሱዳን ምስ ወጻኹ ከኣኒ ኣጋጣሚ ብሕቖይ በዚ ማዕኮረይ ወዲቐ፣ ሕቖይ ብጣዕሚ ይሕመኒ ነይሩ። ሕጂ ከም ሕብረተሰብ ጓል ብፍላይ ዘይተመርዓወት ሓዳር ዘይብላ ሕቖይ ሓሚመ ገለ እንድሕር ኢላ ብጣዕሚ ከምዚ ጽያፍ ዓይነት ኢና ንሪኦ። ግን ብዙሕ ዝርዳእካ ሰብ ከኣ ኣይትረክብን ኢኻ። ኣጋጣሚ ግን ምስቲ ኣብ ስደት ስለ ዝነበርና ኦረዲ እቲ ነገራት ስለ ዝርዳእካ ገለገለ ነገራት መሳጅ እንዳገበርካ፣ ብፍላይ ኦሊቭ ኦይል ጌርካ መሳጅ እንዳገበርካ ገለ ንዑታት እንታይ ድባ ትገብር። ኣብዚ ሕጂ ግዜ ግን ዝበዝሐ ሰብ ዋላ ወሊዱ ዋላ ከይወለደ ከብድና ይገጅፍ። ብፍላይ እቲ ኣመጋግባና ብዝተፈላለየ መገድታት ከብዲ ይወፀና እዩ። ንዕኡታት ብምንታይ ብምንታይ ንከላኸሎ ወይ ከዓኒ ብዓቕምና ብፍላይ ስፖርት ክንሰርሕ፣ ዝያዳ ግን ስፖርት ምስራሕ እዩ እቲ ዝያዳ ተመራፂ። እዚ ኦኬ ሸጥ ከብለልካ ፅቡቕ እዩ፣ ግን ካብኡ ናብኡ ግን ብዝተኻእለ መጠን ንእሽተይ ኤክሰርሳይዝ ኣብ ገዛ ማለት እዩ። እንድሕር ስፖርት ንገብር ኮይና፣ ንእሽተይ ንንቀሳቐስ እንድሕር ኮይና ኣዝዩ ኣዝዩ ጠቓምን ኣዝዩ ብልጫ ከም ዘለዎን በዚ ኣጋጣሚ ካብ ናተይ ተመክሮ ከካፍል እፈቱ ማለት እዩ። ስለዚ እዚ ናይ ሸጥ መዓንጣ በዚኣ ቅድም ክጅምር፣ እዚኣ ሕጂ ከምዚ ሓፂር ስረ ኮይና፣ እዚኣ ሕጂ ናተይ እያ። ሓፂር ስረ ኮይኑ እዚ ኸዓ ኣዝዩ ጥዑም እዩ። ምስ ድረስ ክትክደኖ ትኽእል፣ ምስ ዝኾነ ክዳውንቲ፣ ምስ ስረ ዲኻ ገለ ክትክደኖ ትኽእል። እዚ ሕጂ እንታይ ድበሃል፣ ነቲ ክዳን ወላ ዝኾነ ነገር ከይስብሰብ ንላዕሊ ሕዝ የብለልካ እዩ። ከምዚ ጎማ ዓይነት እዩ ማለት እዩ። እዚ እውን ኣለኒ ኣብቲ ናተይ ዌብሳይት ኣቲኽን ኦርደር ክትገብርኦ ትኽእላ ኢኽን ክብለክን ፈቱ። ዝኾነ ነገር ሓገዝ ተደሊኽን ከዓ ወሳብ ናተይ ኣብኡ ስለ ዘሎ ኮንታክት ክትገብራኒ ትኽእላ ኢኽን። እዚኣ ሓንቲ፣ እዚኣ እንታይ ትበሃል ማለት እዩ። እዚ ከዓ ሸጥ መዓንጣ ዝበሃል ብራንድ እዩ፣ ሓድሽ ብራንድ። እዚ ብዙሓት ሰባት ተሓታኒ ነርክን ብዛዕባ እዚ። እዚ እውን ፅቡቕ እዩ፣ ኣዝዩ ፅቡቕ እዩ። ንሕቆኻ ነዚ ጌርካ ሲ ዝተፈላለየ ዓይነት ምንቅስቃሳት ክትገብር ትኽእል ኢኻ። ስፖርት ክትገብር ትኽእል፣ ዋላ ንከተማ ክትከይድ ትኽእል፣ ዝኾነ ነገር ዋላ ውራይ ዕድመ ተለካ ክትከይድ ትኽእል። ዝተፈላለየ ነገራት እቲ ክትገብሮ ዝግባእካ ንጥፈታት ነዚ ስለ ዝገበርካስ ትእሰረሉ ወይ ዝኾነ ነገር ጠጠው ትብለሉ ምኽንያት የለን። እምበሺ ትሕገዝ ኢኻ። ሓቂ ዘረባ ከምዚ ነቲ ኣካላትካ ወይ ነቲ ሕቖኻ ሸጥ ኣቢሉ እዩ ዝሕዘካ። ብፍላይ ኣብዚታት ናይዚታት ቃንዛታት በዚ ሕቖ እንድሕር ቃንዛታት ኣለና ኮይኑ ኣዝዩ ሓጋዝን ፅቡቕን እዩ፣ ኣነ ኮይኑ ረኺበዮ ማለት እዩ። ዝያዳ ከዓ ስፖርት ዋላ ክትገብራ እንከለኽን ኣብ ገዛ ክተፅርያ ድዩ ዝተፈላለየ ነገራት ክትገብርኦ ትኽእላ ኢኽን። መጀመርታ ኣብቲ መጀመርታ ክትኣስርኦ እንከለኽን ምናልባት ዓቕልኽን ክፀበክን ይኽእል እዩ ዝተፈላለየ ነገራት። ምኽንያቱ መጀመርታ ክትገብሮ እንከለኻ ዝኾነ ነገር ፅብብ ዝብለካ ወይ ሕዝ ዝብለካ ንኣካላትካ ዝሕዞ ነገር ክትገብር ከለኻ ከምዚ ዓቕልኻ ከፀበካ ገለ ይኽእል እዩ። ግን ንግዜኡ ምስቲ ኣካላትና እንዳለመዶ እንዳተጨበጠ እቲ ከብድና ክኸይድ ዝግብኦ እቲ ካብ ዓቐን ንላዕሊ ዘሎ እንዳኸደ እንዳኸደ እንዳለመድናዮ ካብ ክልተ መዓልቲ ሰለስተ መዓልቲ እንዳለመድናዮ ፅቡቕ እንዳገበርናዮ ብፍላይ ኣብ ገዛ ዘለናሉ ኩሉ ግዜ ክንገብሮ ተመራፂ እዩ። ዋላ እቲ ለውጢ ከዓ ዝያዳ ክንሪኦ ማለት እዩ። ማለት ከመይ ለውጢ ጌርና ኣሎ። ምክንያቱ ሎሚ ትገብሮ ፀኒሕካ ካልእ መዓልቲ ትገብሮ ፀኒሕካ ገለ እንድሕር ትገብሮ ኮንካ እቲ መዓልታዊ ትገብሮ ወይ እቲ ለውጥታት መዓልታዊ ክትረክበሉ ኣይትኽእልን ኢኻ። ግን መዓልታዊ እንድሕር ትገብሮ ኮንካ ግን ዝያዳ ለውጥን ውፅኢትን ክትሪእየሉ ትኽእል ማለት እዩ። ዝያዳ ንክትገብሮ እንከለካ ሕጂ ኣነ ሕጂ ፈሊጠ እየ ነዚ ድረስ ተኸዲነ ሙሉእ ክዳን ማለት እዩ። ምስ ክዳን እውን ክትገብሮ ከም ዝትኽእል ከርእየክን ኢለ እየ። እዚኣ እሞ ከልግሳ። ክትኣስርኦ እንከለኽን ብታሕቲ ትጅምራ። ብታሕቲ ሕጂ ቁሩብ ይኣብየካ እዩ። እንታይ ዝበሃል እዚኣ ናተይ ሕጂ L ስለ ዝኾነት ግፍሕ ዝበለት እያ ኣምፅኤ፣ ፈሊጠ እየ ግፍሕ ዝበለት ኣምፅኤ። ከከም ዓቕምኻ ክትወስድ ትኽእል ኢኻ። ሳይዝ ሕጂ ካብ S፣ M፣ L፣ double XL፣ double XL ገለመለ ከምኡ እንዳበለ እዩ ዝኸይድ። ዓቐን ክንርኢኽን ክትወስዳ ትኽእላ። ከምዚ ጌርክን ብታሕቲ ትጅምርኦ። ኣዝዩ ቅልል ዝበለ እዩ። ወላ ሓንቲ ኣየሸግረካን እዩ። ወላ ንክትኣስሮ፣ እንታይ ዝበሃል ንክትገብሮ ብጣዕሚ እንታይ ዝበሃል እዩ። ግን ምናልባት ከዓ እንድሕር ኣቢክን ከምዚ ጌርክን ክትኣስርኦ፣ እንድሕር ኣቢክን፣ ምናልባት ርሒቐ ኣለኹ መስለኒ፣ እንድሕር ኣቢክን ከምዚ ጌርክን ክትኣስርኦ በጢልክን ብሕቆኽን ዋላ ኣብ ሳሎን ዲኽን ደቂስክን ክትኣስርኦ ትኽእላ ኢኽን። እዚኣ ሕጂ ንዓይ ደሓን እዩ፣ ኣነ ስለ ዝለመድክዎ ቅድሚ ሕጂ ከዓ ስለ ሓደ ሓደ ግዜ ስለ ምዚ ናይ ሕቆይ ገለ ስለ ዝጥቀም ዝነበርኩ ኖርማል እዩ፣ ስለ ዝለመድክዎ። ኣብዛ ቀዳመይቲ እየ ዝኣስራ ዘለኹ፣ ካልኣይቲ ኮንኩ እንዳኣስራ ዘለኹ። ከምዚ ጌርና ክንኣስሮ ንኽእል ኢና ማለት እዩ። ስለዚ ከምዚኣ ትመስል። ሕዝ ኣቢሉ ንለገጥ ኣቢሉ ኣዝዩ ፅቡቕ እዩ። ከምዚ ማሙቕ ይስማዓካ እዩ። ከምዚ ምሙቕ ዝበለ፣ ደስ ዝብለካ፣ ሕዝ የብለካ ነቲ ኣካላትካ ከምዚ ፍንው ኢሉ ፀኒሑ። ብፍላይ ኣብዛት እንድሕር ቃንዛ ኣለና ኮይኑ ነቲ ቃንዛና እንታይ ዝበሃል ይገብረልና እዩ። ሕዝ የብለና፣ ጭብጥ የብለና። ብዛዕባ እቲ ኳሊቲ ናይቲ ኣሽሙ ተልክና ንኻ ልክዕ ከምዚ ዓይነት እዩ። ተመሳሳሊ እዩ፣ ተመጣጢ ይምጠጥ እዩ፣ ኣዝዩ ፅቡቕ እዩ። ሶሪ ንእሽተይ ሰዓት ሒዛትንላ። ተመጣጢ እዩ፣ ዝምጠጥ እዩ፣ ዝኾነ ነገር ክስታይ የብሉን። እዚ ከዓ ከምዚ ልክዕ ሸሞንተ ናይ ሸሞንተ ዓይነት ቅርፂ ዘለዎ እዩ። ዝተፈላለየ ኣብዚ ነቲ ዓይነት ነቲ ቅርፂ ናይቲ ኣካላትካ ክኾኖ ዘለዎ እዩ ዘርእየካ። ኣብዚ ዝተፈላለየ ነገራት እንታይ ዝበሃል ኣለዎ ማለት እዩ። ነቲ ሕቆኻ ዝሕዞ ኣብዚኣ ማእከል ኣላታ፣ ኣብዚ ኣለዎ፣ ኣብዚ ከዓ ከምኡ ከምዚ ይመስል። ኣዝዩ ፅቡቕ እዩ፣ ደስ ክብለካ መዓት እዩ። ኣነ ፈትየዮ ሓቂ ዘረባ ብጣዕሚ ፍኹስ ዝበለ ቅልል ዝበለ ደስ ዝብለካ ንኽትኣስሮ ገለ ማለት እዩ። ሕጂ እዚ ኣነ ሕጂ ኣብ ቀዳመይቲ ኣሲረዮ ዘለኹ፣ ካልኣይትላ ሳልሰይትላ እቲ ኣካላትካ እንዳጎደለ ክኸይድ ከሎ፣ እቲ ከብድኻ እንዳጎደለ ክኸይድ ከሎ፣ ሕጂ ንዓይ ብጣዕሚ ገፊሕኒ ኣሎ። ኣብ ካልኣይቲ ወላ ኣብ ሳልሰይቲ ክኣስሮ ይኽእል እየ፣ ምክንያቱ L ስለ ዘምፀኹ፣ እታ ሳይዝ ናተይ L እያ ነይራ። ስለዚ ከምዚ ይመስል። ምናልባት ነዚ ምስ ትደልያ ኣብቲ ናተይ ዌብሳይት ኣብ ታሕቲ ሊንክ ክገድፈልክን እየ። ኣብ ቲክቲሞዳ.com ኣቲኽን ኦርደር ክትገብርኦ ትኽእላ ኢኽን። ዝያዳ ግን ብዋትሳፕ ክትፅሕፋለይ፣ ብፍላይ ነዚ ሸጥ መዓንጣ እንድሕር ትደልያ ኮንክን ብዋትሳፕ ፀሓፋለይ። ኣብ ዘለኹና ዓዲ ምስቲ ናይ ፖስት ሪኤ ክሰደልክን ይኽእል እየ ክብለክን ይፈቱ። ብፍላይ እተን ዝወለድክን ኣዴታት። ካብኡ ከዓ ከይረሳዕክዎ፣ እቶም ደቂ ተባዕትዮ ኣሕዋትና ብፍላይ ኣንስትና ምስ ወለዳ ተቐይረን ምስ ወለዳ ገጂፈን ገሌና ብዙሕ ግዜ እንታይ ዝበሃል ንገብር። ዝያዳ ሓደ ሓደ ግዜ ንሕና እውን ክንሕግዘን ክንክእል ኣለና ንደቂ ኣንስትዮ ኣሕዋትና። ምክንያቱ ንስኻትኩም ተሓጊዝኩምና፣ ንስኻትኩም ተደጊፉና እዮም ዝያዳ ንሕና ከዓ ንኻልእ ክንሰርሕ ወይ ክንተባባዕ ንኽእል ኢለ እየ ዝሓስብ ኣነ። ምክንያቱ ኣብዚ ሎማዓንቲ ቪድዮ ክሰርሕ ሲ ዘተባብዓኒ ሰብ ስለ ዘሎ ኣብ ጎነ እየ ናብዚ መፅአ ቪድዮ ክሰርሕ ክዛረብ ክኢለ ዘለኹ። ስለዚ ዝተፈላለየ ኣጋጣሚታት ከጋጥመና ክንገጅፍ ንኽእል፣ ዝተፈላለየ ነገራት ብውላድ ድዩ ብገለ ዝተፈላለየ ነገራት ከጋጥመና ስለ ዝኽእል ኩሉ ግዜ ክንሕግዘን ደቂ ኣንስትዮ ብፍላይ ደቂ ተባዕትዮ ክምሕፀነኩም ፈቱ። ምናልባት እውን ንዓኹም እውን ክኾነኩም ይኽእል እዩ፣ ንበዓልቲ ቤትኩም እውን ከም ጊፍቲ ህያብ ክትህብዋ እውን በዚ ኣጋጣሚ ክምሕፀነኩም፣ ብፍላይ ወሊደን ገጅፈን ገለ ኢልኩም ተማርሩ ዘለኹም ደቂ ተባዕትዮ ኣሕዋተይ፣ ይቕሬታ ግበሩለይ፣ ደፊረ ከይከውን፣ ግን ሓገዝ እዩ ንዓ ሓንቲ በቃ ብኣካላታ ተገዲስካ እዚኣ ግበሪ ማዓረይ፣ እዚኣስ ከምዚኣ ክትገብረልኪ እያ ሽኮረይ ገለ ኢልካ ምሻሎ ጥዑም ቃላት ጠፊእኩም ዶ ኮይኑ ይቕሬታ። ስለዚ ሲ ከምኡ ጌርና እንድሕር ተሓጋጊዝና ነንሕድሕድና ሲ ሓዳር ፍቕሪ ገለ ማለት ሲ ምትሕግጋዝ እዩ። በቃ ምምልላይ እዩ። ክጎድላ እንከሎ ትምላኣልካ፣ ክጎድሎ እንከሎ ትምልእሉ ምሻሎ ንስኻ ትምላኣላ ንስኻ ከዓ ትምላኣልካ ከም እንዳበልካ ክንተሓጋገዝ በዚ ኣጋጣሚ ይሕብረኩም። ተፈቲኹሞ ላይክ ግበርሉ፣ ምናልባት ይጠቅም እዩ ተልኩሞ ናብ ካልእ ሰብ ሸር ክትገብርዎ በዚ ኣጋጣሚ ምሕፀነኩም። ሓደሽቲ እንድሕር ኮንኩም ናብ ቻነል ከዓ ሳብስክራይብ ክትገብሩ ከተተባብዑኒ ከምቲ ወትሩ ይምሕፀነኩም። ሰሰናይ ኣብ ታሕቲ ሊንክ ክገድፈልኩም እየ። ብሩኽ መዓልቲ ይግበረልና። ቻው።